በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ናይ ብርሃን ዩቲዩብ ተኸታተልቲ ከመይ ውዒልኩም? ሎሚ ሒዘይ መፅያ ነይኹ ናይ ዝሓለፈ መቐፀልታ መፅሓፍ ኢዮብ ካብ ምዕራፍ 13 ክሳብ 15 ክንርአና ፈንፈቃድ ኣምላኽ። እንሆ ነዚ ኩሉሲ ዓይነይ ሪኣቶ እዝነይ ሰሚዓ ኣስተብሂላቶ ነቲ ንስኻትኩም እትፈልጥዎ ኣነ እውን እፈልጦ ካባኻትኩም ከዓ ኣይትሕትን እየ። ግና ከነቲ ኩሉ ዝክእል ክዛረቦ እደሊ ምስ ኣምላክ ክመሃፀር ሃረር እብል ኣለኩ። ንስኻትኩም ግና ሓሶት እትኣልሙ ሰባት ኢኩም፣ ኩላትኩም ዘይትጠቕሙ ሓኪማት ኢኩም። ኣረ ስቕ ምባል እንተትኽእሉሲ እዚ ከዓ ከም ጥበብ ተቖፀረልኩም ነይሩ። ንተግዛፀይ ስምዑ፣ ናብቲ ምስክራይ ከናፍረይ ፅን በሉ። ንኣምላኽ ብቃል ዓመፅ ክትከላኸለሉ ስሊኡ ኢልኩም ልግሚዶ ክትዛረቡ ኢኩም ወረውኡ ክትኮኑ ንኣምላክ ክትጣበቕሉ ዶ ትደልዩ ኣለኹም? ንሱ እንተመርመረኩም ዶ ጽቡቕ እዩ? ወይስ ከምቲ ንሰብ እተዕሽዎ ክትዕሽዎ ኢኩም? ብስውር እንተ ኣዳለየኩምሲ ንሱ ብርግፅ ክዘልፈኩም እዩ። ጉርምኡ ዶ ኣየሽበረኩምን እዩ? ፍርሃቱሲ ኣይክወድቀኩምን እዩ? ባህልኩም ምሳሌኩም ሓኩምሽቲ ዕርድታት ጭቃ እዩ። ስቅ በሉ ክዛረብ ግዳሕ ደጉኒ። ዝኾነ ይኹን ይውረደኒ፣ ንምንታይ ንስጋይ በስናነይ እሕዞ፣ ንህይወተይ እውን ኣብ ኢደይ እምብራ። ሓንትስ ኣካይዳ ኣብ ቅድሚኡ የቅንዕ እምበር ንሱ ይቕተለኒ። ኣነስ ካልእ ትፅቢት የብለይን። ግብዝ ኣብ ቅድሚኡ ደው ኣይብልን እዩ እሞ እዚኣ ንምድሓን ክትጠቕመኒ እያ። ስምዑ እስከ ንቃለይ ስምዑ፣ ነቲ ኣነ ዝብሎ እዝንኩም ይሰቁሮ። እንሆ ንነገረይ ኣዳለየዮ ኣለኹ፣ ጻድቕ ኮይነ ከም ዝርከብ እፈልጥ ኣለኹ። መን እዩ ዝረትዐኒ? ሽዑ ስቕ እብል እመውት ብኽልተ ነገር ግዳ ኣይትክፍዐኒ እምበር ኣነ ከዓ ካብ ቅድሚ ገጽካ ኣይክወልን። ኢድካ ካባይ ኣርሕቀለይ፣ ግርማካ እውን የሽብረኒ። ሽዑ ንስካ ፀውዐኒ ኣነ እውን ክምለስ፣ ወይ ከዓ ኣነ ክዛረብ ንስኻ መልሰለይ። ኣበሳ ሓጢኣተይ ክንደይ እዩ? ምብዝሑ እስከ በደለይ ሓጢኣተይ ኣፍልጠኒ። ንምንታይ ገጽካ እትኸውሎ ከም ጸላኢካ እትርእየኒ? ንዝረገፈ ቆጽሊ ዶ ክተፈራርሖ ኢካ? ንንቁፅ ሓሰርሲ ክተሰግጎ ኢካ? መሪር ነገር እትጽሕፈለይ ኣበሳ ንእስነተይ ከዓ እተውርሰኒ ኣለኻ። ንስጋይ ንእጋረይ ኣብ ጉንዲ እተእትዎ ንብዘሎ መገደይ እውን ትሕሉ፣ ንኸብዲ እግረይ ከዓ መፈለጥታ እትገብረሉ ኣለኻ። ኣነ ከም ዝበኽበኽኦም ብልዒ ከም ዝበላሸዎ ዓለባ ኮይነ። ምዕራፍ 14 ሰብ ውሉድ ሰበይቲ ሓፂር ዕድመ ጽጉብ ሓሰር እዩ። ከም ዕምበባ ይዕምብብ ይጽምሉ ከዓ ከም ጽላሎት ይሃድም ኣይነብርን ድማ። ኣብ ከምዚ ዝበለ ዓይንትኻ ቋሕ ተብል ኣለኻ? ክፈርድሲ ናብ ቅድሜኻ ትጎተኒ ኣለኻ? ካብቲ ርኹስሲ ንጹህ ከውፅእ ዝኽእል ኣሎ ሓደ እኳ የልቦን። ዕድመ ሰብ ምዱብ ኣዋርሕ ሃባኻ ቁሩፅ ካብ ኮነ ዘይሓልፍ ደረት እውን ካብ ወሰንካሉሲ ንሱ ከም በዓል ውዕለትካ መዓቱ ክሳብ ዝፍጸም ከዕርፍሲ ገጽካ ካብኡ ምለስ። ኦምሲ ተስፋ ኣለዎ እንተተቆረፀ እኳ መሉሲ ይጥጥዕ፣ ውልድታቱ ከዓ ኣይውድእን እዩ። ሱር ኣብ ምድሪ እንተኣረገ ጉንዱ ኣብ መሬት እንተሞተ ብጠልማይ ይጥጥዕ፣ ከም ብሓድሽ ተኽሊ ኮይኑ ጨናፍር ይገበር። ሰብ ገና ይመውት እሞ ወዲቑ ይተርፍ። ሰብ እንትፋሱ እንድሕሪ ሓሊፉስ ኣባኻ ኣሎ። ካብ ባሕርሲ ማያት ከም ዝፈስስ ሩባ እውን ከም ዝነጽፍ ዘድርቕን ሰብ ከዓ ከምኡ ደሪቑ ኣይትንስእን። ሰማያት ክሳብ ዝሓልፍ ኮቶ ኣይነቅሕን፣ ካብ ድቃስ ኣይበራበርን። ኣየ ቁጣዕኻ ክሳብ ዝሓልፍሲ እንተ ትስወረኒ
ኣብ ሲኦል እንተ ተሓበአኒ መዓልቲ ቁፅራት እንተ ትውስነለይ እሞ ብድሕሪኡ እንተ ትዝክረኒ ሰብ ድሕሪ ሞቱ ወሊዱስ ህያው ክኸውን እዩ ምብራየይ ክሳብ ዝመጽእ ዘበን ሰልፈይ ኩሉ መተጸበኹ ንስኻ መጸዋዕኻኒ ኣነ እውን መመለስኩልካ ነይረ ነቲ ተግባር ኢድካ መናፈቕካዮ ነርካ ሕጂ ግና ንስጉምታተይ ትቆርጾ ንሓጢኣተይሲ ትቃሞቶ ኣየለኻን ኣበሳ ኣብ ከርሲጥ ይሓትም ንበደለይ እውን ትጣበቆ ኣለኻ ግና ከምቲ ከረን ወዲኡ ዝጠፍእ ከውሑ እውን ካብ ቦትኡ ዝግዕዝ ከምቲ ማያት ንኣም ዘሕቅቆ ውሕዛት ንመሬት ምድሪ ዝድምስሶ ከምኡ ከዓ ንስኻ ንተስፋ ሰብ ኮንቱ ትገብሮ ንስኻ ንሓዋሩ ትሕይሎ ንሱ እውን ይሓልፍ ንገጽካ ለዊጥካ ይኸድን ትገድፎ ደቁ እንተከበሩ ኣይፈልጦን እንተሓሰሩ እውን ኣየስተብህሎን እዩ ስግኡ እቲ ናይ ባዕሉ ስቃይ እዩ ዝሰምዕ ነፍሱ ከዓ ብዛዕባ ርእሱ እያ እትጉሂ ምዕራፍ 15 ድሕሪዚ ከዓ ኤሊፌዝ ቴማናዊ ከምዚሉ መለሰ ለባም ሰብዶ ኮንቱ ብዝኾነ ፍልጠት ምላሽ ይህብ እዩ ብንፋስ ብምራቅዶ ከብዱ ይመልእ እዩ ፍረ ዘይብሉ ብዘይጠቅም ዘረባዶ ንነገሩ ይከላከለሉ እዩ ንስኻ ንፍርሃት እግዚአብሔር ኮንቱ ትገብሮ ንጸሎት ኣብ ቅድሚ ኣምላኽ ተቃልሎ ኣለኻ ኣበሳኻ ንኣፍካ ይምህሮ ንዘረባ ጎረሓት ተሓሪ ኣለኻ ኣፍካ እያ እትኮንነካ ኣይ ኣነን ገዛ ከናፍርካ እየን ንጉድኣትካ ዝምስክራ እቲ ቀዳማይ ሰብ እተተወለዶ ንስኻ ኢካ ቅድሚ ኮረቦታትካ ተጠኒስካ ዲኻ ነቲ ስውር ምኽሪ ኣምላኽ ዶ ትሰምዖ ነርካ ጥበብካሲ ንርእስኻ ዶ ሒዝካያ ኣለኻ ንሕና ዘይንፈልጦኸ ንስኻ እንታይ ትፈልጥ ንሕና ዘይተረዳእናዮሲ እንታይ ተስተብህል ብዕድመሲ ካብ ኣቦካ እኳ ዝዓብዩ ሸያባት ሽማግለታት ኣብ ማእኸልና ኣለዉ ነቲ ንምጽንዕናዕ ኣምላኽ ነቲ ብልውሃት ንኣኻ እተዛረቦ ቃላትካ ዶ ተናእሶ ኣለኻ ልብኻ ናበይ ኣቢሉ ይስሕበካ ኣሎ ንምንታይ ከ ኣዒንትኻ ክፋእ ኣጠማምታ ይጥምታ ከምዚ ዝበለ ዘረባ ካብ ኣፍካ እናቀዳሕካ ስለምንታይ መንፈስካ ኣብ ልዕሊ ኣምላኽ ተልዕሎ ሰብከ እንታይ እዩ ንጹስ ዝኸውን ውሉድ ሰብሲ ጽቡቕ ዝከውን መን እዩ እንሆ ነቶም ቅዱሳን እኳ ኣይኣመኖምን ሰማያት እውን ኣብ ኣዒንቱስ ንጹህ ኣይኮነን እቲ ኣበሳ ከማይ ዝሰትዮ ሰብ ደኣ ግዳ ክንደይ ኣዝዩ ፍንፉን ብልሽውን እዩ እስኪ ክነግረካ ስምዐኒ ካብቶም ምድሪ ንበይኖም እተዋህብዋ ጓና እውን ኣብ ማእኸሎም ዘይኣተውዋ ጠቢባን ሰባት ዝገልጽሉ ካብ ኣቦታትና ተቐቢሎም ዘይሓብኡናስ እዚ ዝረኣኽዎስ ከዝንትወልካ እየ ረሲኢን ሙሉእ ዕድሚኡ ጨካን እውን ብኩሉ ቁጽሪ ዘመኑ ይጭነቅ ዝፈርህ ደሃይ ኣብ ኣእዛኑ ኮይኑ የድሂ ደሓን ኣለኩ ክብል ከሎ መጥፊኢ ይመጽእ ሰይፊ ይጸናተዎ ኣሎ እሞ ካብ ጸልማት ከምልእ ተስፋ የብሉን ኣበይከ እሞ ይርከብ ኢሉ ሃለው እናበለ እንጌራ ይደሊ መዓልቲ ጸልማት ኣብ ጥቓ ኢዱ ከም ዘሎ ይፈልጥ ጸበባ ጭንቀት የሽብሮ ከም ስሉፍ ንጉስ ኮይኖም ይወድቅዎ ክጻረሮም ኢሉ ኣእዳው ናብ ኣምላኽ ይዝርግሕ ነቲ ኩሉ ዝኽእል እውን ይተሃላለኾ
ብተሪር ክሳዱ ብረጉድ ዋልትኡ ይገጥመሉ ገጹ ኣስቢሑ ሕቂኡ ኣህጢሩ ኣብ ዝባደማ ከተማታት ኣብ ሰብ ዘይብሉን ንምዕናው እተመደባ ኣባይቲ ተቐሚጡ እዩ እሞ ንሱ ኣይንጹህን ሃብታም ድማ ኣይቀውምን ሃብቱ ድማ ኣይቀውምን ገንዘቡ ሱሩ ናብ ምድሪ ይሰዶም እዩ ካብ ጸልማታ ይምልጥን ጨናፍሩ ባህልሃልታ ይሓርር ብትንፋሱ ኣፍ ይሓልፍ ዓስቢ ኮንትነቱ እዩ ዝኸውን እሞ ስብሒ ብኮንትነት ኣይተኣመነን መዓልቲ ከይበጽሐ ግዚኡ ይፍጸም ጨናፍሩ መሊሱ ኣይልምን ከም ተኽሊ ወይኒ ፍሪኡ ብጉዕ ይወድቅ ከም ኦም ዘይቲ ዕምበብኡ ይረግፍ እታ ማሕበር ረሲአን መካን እያ እሞ ድንኳናቶም እቶም መማለጃ ዝቅበሉ ሓዊ ይበልዓ ጻዕሪ ጠኒሶም ጥፍኣት ይወልዱ ኮርሶም እውን ተንኮል እዩ ዘዳሉ ኣሜን ኣሜን ናውዚ ከቋርጽ ክብራት